ህዝቢ እዩ ሻዕብያ። ኣብቲ ሕሱም እዋን ዘመን ተዘራረ፣ ፍትሒ ተጓዕጺጹ ማዕሙቕ እናተቐብረ፣ ቆፎናን ጥሪትናን ብሓዊ እናሓረረ፣ ያዕ ዝብል ዘይብሉ ዓለም ንዓይ ንዓይ፣ ሻማ እናተባህለልና ከም ሕሩድ ናይ ውራይ፣ ዓለም ብፈጣጣ ክትስእነና ምርኣይ። ክብርና ተጋሂሱ ብሽርሒ ክንለሓቕ፣ ስርናይ ክንስና ክንምዘን ምስዓዕ፣ ብድንጋጸ ሓርገጽ ክገብሩልና ሓገዝ፣ ጮማና እናበልዑ ኣድርና ክንውገዝ። ኣብ ዝፋን ረመጽ ኣቐሚጦም ኣሻኽ ዘውዲ ክደፍኡልና፣ ተስታይና ቀቲሎም ለጋዕ ክዘምቱና፣ ንበዓል ላሕምስ ጸባ ብመለክያ ኣብ ንእድና ንሶም ደቀባት ነፍቕያ። እምቢ! እምቢ እዩ ነይሩ ጭርሖና፣ በየናይ ቀመር ክንዝመት እጀታና። ጭልቅዕ መሓውርና ከይተረረን ንጎየላ፣ ውልዶ ንእስነትና ከይበቐቕና ንሓልፈላ፣ ሰም ኢልና ንርእያ ዋካና እያ ቤትና። ዝዋውዕ ኣሲሮም ጻድቃናት ክመስሉ፣ ሸረኽ እናዘርግሑ ራኢና ክሕንኩሉ፣ በይኖሞ ፍርዲ ካብ ጥዑም ክንሕረም፣ ብነቓዕ ሳርምኦም ማይ ፍሉሕ ክንስከም፣ ታሪኽና እናሸጡ ጨረታ ክንዕደም። ናይ ሕቶና መልሲ ምስ ኮነ ሕልሚ ደርሆ፣ ዓይኒ ማይ ደንበና ተጻይ ምስ ቀድሖ፣ ሓደ ኢሉ ፈሊሙ ዕጥቃዊ ቃልስና፣ ፍትሒ ኸነንግስ ምስ ጎልያድ ገጢምና። ሚዛን ሓይሊ እናእተና ብግምት፣ ኪኖ ጽባሕ ኣርሒቕና ንጥምት። እምንቶና ንቕሓት፣ እንኮ ዕጥቅና ጽንዓት፣ ዓቕምና ኣራቢሕና ንውፈ ብትብዓት። ምዕራፋ ክምዕርግ ንረባረብ ምስ ኩምራን ጎመዳን፣ በጃኣ ንብጆ ኣብ ፈቐዶ እምባን ሩባን። ሓይሊ ውዳበና ኣርቂቕና፣ ሓጹር ምብራቕ ምዕራብ ፈናጢስና፣ ካብ ማዕሙቕ ጸላም በሪህና ወጺና፣ ንዓድን ጎደቦን ናጽነት ኣንጊስና። ትማል እውን ተኾነ ብዕቤት ናብራና ዓይኖም ምስ ሓመሙ፣ ዓስቢ ምኽዳሞም ድግድጊት ምስ ተገዝሙ፣ ጽዖት ናይ ዝባንና ኸይሓወየ፣ ዝፈሰሰ ደምና ኸይነቐጸ፣ ኣእዳውና ክንከስ ክንዲ ዘኾለሰ፣ ስሕበት ሓይሊ ሚዛን እናስተኻኸልና፣ ከምቲ ዝሓለፈ ዕንደራ ቖጺና፣ ኣብ ዞባዊ ቅርዓት ህላወና ውሒስና። ኣቱም ሰባት፣ ወለዶ እምበር መንነት መዓስ ተቐይሩ? ሻዕብያ ካብ ሳሕል ሳዋ እንድዩ ሰጊሩ። ክብርታት ናይ ሰውራ ኣብ ዘርኡ ሰኒዱ፣ ንዋርሳይ ወሊዱ ዳግማይ ተኾሊዑ። ዋርሳይ፣ ዋርሳይ ዋሕስ ሃገር፣ ጽኑዕ ደጎል ዘይኽማህ ማእገር፣ ሪሙ ዘየድፍር ተኸታሊ ኣሰር። እሞ ደኣ መን እዮም ሰብ መሰንቆ ነገር ዝዋጥዩ፣ ኣብ ሕልፍኚ ቤትና ኣንቆራ ዝፈልዩ? ቋንቋ ሰበብ ገይሮም ዘመድኩን ዝብሉና፣ ታሪኽ ሓናኺሮም ክሕንፈጹ ምሳና። ከም ኣንጻር ማእዝን ብንጹሩ ፍልልይና፣ ብልቕብቃብ ብሂል ሰናኒዖም ዜና፣ ወረ ዘጋውሑ ሓሶት ከእምኑና። መጋርያ ክፈጥሩ ቁልዒ እናንበድበዱ፣ ሰብና እናናኸሱ ባህጎም ከማምቑ፣ ኣብቲ ግዕዘይ ቤቶም ተዓቖቡ ይብሉና፣ ዳዕሮና ቆሪጾም ጽላል ከትሕዙና። ንኣሕዋትናን ኣሓትናን ኤርትራውያን ብኣና ዝዕጾ በሪ የለን። ሕዚ እውን ገዛኹም ዓድኹም እዩ። ሰራዊት ኤርትራ እውን ገዛኻ እዩ። ልግዐ ኣዴኹም ግደፉ፣ ማይና ይሓፍሰልኩም። ኣደራሽኩም ዕጸዉ፣ ሕጓ ክንከፍተልኩም። ዘበነ ግርምቢጥ ማይ ንዓቐብ ደይብ፣ ነብርስ ንኽዕንገል ምስ ተኹላ ክዕሰብ። ኣሻብ ረሲዖሞ ክንኮኖም መዕቆቢ፣ ከርሶም ኣዕንጊልና ክንድርቦም ጋቢ። ብንቕሓት መልሚልና ክነዕጥቖም ስረ፣ ሓድነት ክንምህሮም ቅድሚ ዝኣገረ። ሰንኮፍ ዕላምኦም ካብ ውሽጦም ኣሊና፣ ኣብ ዝፋን ክንሰቕሎም ኣብ ዝባንና ጼርና። ያኢ ክዘርጉና ሓሞትና ክብተን፣ ዕጥቅና ፈቲሕና ቐምሾም ክንክደን፣ ፈሊስኩም ይብሉና ዝተረፈኩም የለን። በተለይ ያ የደጋ ኤርትራ ሽማግሌ ብቻ ነው ተሸክሞ ያለው። ማህበረሰቡን ሊያቆይ የሚችል አምራች ወጣት ዜጋ እያጣች ነው። ኦልሞስት የለም ማለት ይቻላል። ብፍቕዲ ቀሚሮም ውሑዳት ዝብሉና፣ ውሑዳት ኣይኮናን፣ ሓሽከት እዩ ዋሕድና። ክንውሕድ ንባዛሕ ርባሕ እዩ ዓቕምና፣ ዘሎን ዝረሓቐን መንነት ረምታና። ኣይኮነን ወለዶይ ዓቕሙ ነጋጊፉ ብቑጽሩ ዝዕየር፣ ዓቕሊ ዝፍትኖ ብግዜ ዝጥበር። መምህር ጽንዓት እዩ መዘናይ ብስለት ዝቓነዮ፣ ውሉድ ትሽዓተ ኤርትራዊ ስነ ኣእምሮ ዝፈረዮ። ይቕረብ ይርሓቕ ኣብ ዝኸዶ ክፍለ ዓለም፣ ከም ታቦተ መስጊድ ባንዴራ ዝሳለም፣ ሻዕብያ እዩ ዋርሳይ ኣበደን ክጠልም። ታሪኽ ተዝፍተግ ከም ጡጥ ተዝፍተል፣ ውሽጡን ውሻጢኡን ኩሉ እንተዝግንጸል፣ ሓቒቕ እዩ ሰረቱ ጭውነት ዝቕርዓት፣ ዘይብረዝ መንነት ኣብ ዝኾነ ኩነት። ካብታ ሓዲድ ጽንዓት ነዛ ሓንቲ ስጉሚ ትርፍ እንተንብል፣ ምጽማም ተነውሕድ ወይ እውን ተነስግል፣ ውርሻና ኣጥፊእና መስርዕ ተነዘንብል፣ ከም መስደመም ዜና ዓለም ምተነግራ፣ ማይ ከም ዝወለደ እሳተ ጎመራ። ግና፣ ግና ውዱዕ ስነ ፍልጠት ብጭቡጥ ቅማረ፣ ካብ ዘይነበረ የለን ዝተፈጥረ። ኣነ ንዓይ ሃገራዊ ኣገልግሎት ብምሉኦም ኣናብስ እዮም። ስለዚ ድማ እዩ ተሰይምና ዋርሳይ፣ ወራስ ሕድርን ጻዕርን ክንዲ ኩሉ ሓልፋይ፣ ሓድሕድ ንበላለጽ ካብ ቀዳማይ ዳሕራይ። ውሉድን ወላድን ክንስና ዕድሜና በበይኑ፣ መፍለይ ዘይብልና ኣብ ጽንዓት መዛኑ። ሓቢርና ንዓዪ፣ ሓቢርና ንዓምም፣ ሓቢርና ንጎዪ፣ ሓቢርና ንጓዝም፣ ሓቢርና ንምክት፣ ሓቢርና ንስጉም። ከም ገጻት ሳንቲም ስምረት ሕላገትና፣ ንሕና እዩ ዝውድብ፣ ዝውድብ እውን ንሕና። እንኮን ኣውራን ናይ ማሕርሮ ሕርያ፣ ድልድል ወለዶታት ህዝቢ እዩ ሻዕብያ።